سلام فنوى إير تي في أب مكتال تركبوا كبراتن كبرانن كم يتوعلوا لهم صلوا عسران شعاتن حدار فرق معلتن فرقان سدالوه زين وفتن واتسان حزنا لكم قرين ملونا نمكتالكم بخبروا زعدم لو عم تخلي فلما أرست زينا أبس مراك وهاب زغني سلطانا مرمرسنا تنتي بروجيكت أدوليس تزازيمو أب نوز زوال رجوعان سبا وفري كتابة منشور كسر مهتزن 95 ميتاويت كم التعوته تحبيرو أب هوستال عاد غيح استوادة زمناوي مسارحتات فيزيوترابي نتجلجلتي مسار هوز فتر مخانو تجليتو أب تشاينا حدش جر أوميكرون كانت أكينة تخسيت زلو نهاري ملكفتي كوفيد 19 كم زخونة تجليتو تركي أب دواوي كفال سوريا كابش براوان ناس أزخونة كوريدور نمرقات زق ما كم زيلة أفريقيا أمريكا نويح رحكات كونج أفزخيس راققة سرعة روكيت نابي كوين كم تلخ أفريقيا نابزر زرو كنسجر بكوميشن بحالن سبورتن إسراس تودبه أب مرمر أسراس نتنتي بروجيكت أدوليس ذات كورة ناي حدا سمون سلطانة تزازيمو هزبا وركبات نايت كوميشن زدالو تحستو أرسي ماسمروم كتا بجانفر مرمر سنة انتي كوميشن بحالن سبورتن إيرترا توديبو كاب عسران كلتن حدار أب أسمراكو وهاب زغنية سلطانا مرمر سنة انتي بروجيكت أدوليس تمالي عسران شمونتن حدار تزازيمو أب تبي إيرتراويانن إيطالياويانن كإلاتات مرمر سنة انتي ستوها بسلطانا كاب جانفر مرمر سنة انتي هاقراو بيت مذاكر إيرتران جانافر زوباتاتن زتواتو 35 أبالات تساتيفهم اتسلطنا نوترن استراتيجين مرمرات سنة انتي ترى حبرتسب أبعك أبو قرصتات سنة انتي مدبا أسرات كايلا إيرترا أطغاقما جيوغرافياوي سرعة حبريتان ملك عمدرن كموان حفشا وأمرات سنة 7 سنة انتن زتقال اللينيرم أما زازم اتسلطنا كوميشنر بحالن سبورتن أمباسادر زمدة تخلى أبزس معقال اتمدب حبتام تموكرو سرحات مرمرات سنة انتي زت محلال فلو منبارو تغيسو ودبتن تساتفتن نمعبال سنة فلتتاوي سرحات مرمر نزر أيوو تقداسنة موجيسوم أبت كوميشن حلف جنفر مرمر سنة انتي دكتور تسقاي مدينن إيطالياويت بروفيسور سرينا ماسان بقديوم اتعبا قدست أرستات تاتوكيرو استوها بسلطنا أبعك أبن كتسالنتن مرمرات أسرات سنة انتي إيرتراز هلو ترى عزوز مخانو بمحبار سلطنتن زغصم موفلتات بسرحة معبيلهم نعبيت تعودي أبركتوم كعززو تلابيوم تساتفت بوغانم زغسمو مويا نصفحاتن عبالن نايت بدرجه هاجر زكايد مرمرات أسراتن ورشاتات سنتنتن أقداس كم زخانه بمتقاس نمصاي تماسسلتي سلطناتات كدفعلو أزخاخيرام بدرجة هاجر كاب إسران حدا نكسب إسران حمشان حدار زي تخيده وفري كتابة منشروك صار مهتن أبي نوزبا لوجو عن سبا تيسان حمشان ميتاويت كم التعوته تحبيرو حلفي مؤكلت أن مقركة نرس هرمون تخلى مريم نيرينا أبي ذهبوا حبريتا ناستات حدا ورحي دحرس تخيده تسوق قسقس اتوفري أب 10 شوعات نقطتاتن إيسان حدا نعبيت التمرتن بطقلالة أبي عسران كلتن عدتات كم التخيدن أستات 3 شوح أبي كل عدمت شوعاتك سب 4 عمد زركاب أولد كم التخطبان قليتو نرس هرمون أسعبو أب هزبي زسارت نقحاتن وهدت ناي كلهم أكلاتن أب عوت ناي توفري أب يستوات وكم زنبرو أبريهم حلفي زبوت أنا أتو أمانيول هايلا ميكايل بقدو كابتن مرتي واتعي زركابا كي تخطبان خي ترفا كلهم ناي سراح مشارختي متحب بارم كعززو اتكتابت أب كلتا إبرس لزوها بدما كلن دك آنستيو دحرش الدشتا ورحي داقمايك خطابا مخانا أزخاخيرو معروي زرح جحا أجرجلوت التمرتين نمرقات منجستي حيال زعرية كايد كم زلو يفلت لو معمت أبي زوبا عن سبا نابكلا درجة زعبية 4 أبيت التمرتي دما مرأيانا زين وكير أينا مرأيوب ملكعة سبسام زدالو تحستو شام تولده كأربوي
أب زوب عن سبا زنحت طلبات بملاس معري زرقح أقلقلوت تمرتين مرقات بزكايد زلو تعري لو معمت 4 ناي مباتان ماكلاين درجة عبيت تمرتي ناب كلاي درجة عابين حلافي أهادو كلاي درجة ممهر تخلصنبت زرعي مسيري نابز قبروك على معتت اتن أبنوس زواتات حقاز حمل مالو إلى برعدن قلبن زركبا عبيت تمرتي ناب كلاي درجة مسجارن أبي تساتفنتن كتصالنتن تمهارو عبي أستواصو خمس قبرات زلو صنع عمنت قليتم هزبي وكلت هزبي من محدارا ጨንፈር ትምህርቱን ንሳን ዘባታትን ሱፐርቫይዘራት ተሳሰበው ሓደ ባዚ ወድዓው ዝኾነ መጽናዕቲ ተገይሩን ሚኒስትር ትምህርቲ ቀሪቡ ሚኒስትር ትምህርቲ ዝገበሮ ናይ በሓቂ ኣብ ዝኾነ ኣፕሩቫል ወይ ከዓ ፍቃድ ናይ ጉዳይ መጽናዕቲ ምግባር ኣዝዩ ሓጋዚ ነዚ ህዝቢ ነይሩ ተሪፍ ዘሎ ጉዳይ እንታይ ትምህርቲ ብበይኑ ዝካየድ ጉዳይ ኣይኮነን በመምህራን ብሚኒስትር ትምህርቲ ዝካየድ ዘይኮነሲ ብባህሪው ማሕበራዊ ባህርያት ዘለዎ social act ንብሎ ናይ ግድን ህዝቢ ብምልኣት ክከታተሎ እንተዘይክኢሉ ብሓፈሻ ብፍላይ ከዓ ወለዲ ትምህርታዊ ገስጓስ ናይ ደቆም ብቐጻሊ ክከታተሎ እንተዘይክኢሎም ብሓደ ኢድካ ምጥቃዕ ስለ ዝኾነ እቲ ስልሳዊ ዝምድና ናይ ወለድና ናይ ትምህርትን ተምሃሮን ናይ ብሓቂ ክስስን ከም ዘለዎ ርእሰ መምህር ቤት ትምህርቲ ከርመድ መምህር ሳህለ ሃብተጽዮን ድማ ቤት ትምህርቶም ናብ ካልኣይ ደረጃ ምስጋራ ነበርቲ ዓድታት ሸበቕ ዓድ ዑመር ዓድ ኣረይ ፍቓብሮት ዓድ ሓማድ قروات فلحيتو قلدميت دنب عد صقاي صحافان قولان تتقمتي كوينن مهلاون ابريهم اتم محدار كبابي عبي مسرات بصيحو نعسر تحد عدتات بقبو اتبيت مرت خقلقل مخانو تهزبر هي والله مالتي هذا خابزن لعلون كساب 10 تحد خفليك بص حاله تهزبي ناتو من نيت كوينو نزا حجي بصيحو لا عبي مسرات كن اقاليل كا زر خمزه يكون تهزب دما عبي رهوا بصيحو እቶም ቆልዑት ኣብ ዓዶም ኮይኖም እናተማሃሩ ብቕዓት ትምህርቶም ካብቲ ናይ ቀደም ዝያዳ ሓይሉ ክርከብ ምዃኑ ዘጠራጥር ኣይከውንን ማለት እዩ ወኪል ቤት ጽሕፈት ትምህርቲ ኣብ ንሱ ዘባ ሓጋዝ መምህር እድሪስ ዓብዱ ብወገኑ ምስ ዕቤት ኣቤተ ትምህርቲ ወለድን ደቆም ከተባብዑን ብዕቱብ ክከታተሉን ብምዝኻር ኣብ ዝሓለፈ ዓመተ ትምህርቲ መባእቲ ኣቤተ ትምህርቲ ባዶብን ሽተልን ናብ ማእከላይ ደረጃ ከዓብያ ከለዋ ኣብ በጉ ከርመድ ሽተል ኣልኣመልን ኣልኣንዋርን حمش تحدثت تكالات قدمة تمرتي كم تخفتا حبيرم منغسي إرترا أب صلات تمرت زغبر زلو سفح وفري كما أكال ناتو أبرحو قطرات بمتوكار تكالات تمرتي أم مزرقح سرح زلو سرحات قليل يكونن كما أكال وفري خاء أب من محدار كباب الشباب أب بيت تمرت خرمد أب زعامة زي مباتان كاب قدمة تمرتي خصام ما خلاي درجات زرقحات زنبرت بيت تمرتي ناب كال أي درجة بمعبايا نزب زخباب زول لحبرتسب عبي مستره فطيرا الله بزح حزبي ناي ثلاثه محدارات كبابي من محدار كباب عد اري من محدار كباب الشبق من محدار كباب عد عمر تحقق في التقلقل بيت تمرتو خينا حزبي ترباحي نايزي صقا وي نايزي عدل زخون نصوع ابنو زب حجاز ان العسر تغلت شحت مهارو اقلقل زهبا زلوا كمال هصانات كساب كلاي درجه استزرغحا 30 شعاتن ابيت تمرتي كمون ثلاثه ناي عريوت ماكلات اللوام بعسران شوعة حدار أب هوسبال عد غيح استوادة مسارحيتات فيزيوترابي نتقلقلتي مسر هوز فتر مخانو ما يوان قليزم ات هوسبيتال أقدمو حترات سلا زنبرو تقلقلتي نابس مراك خلو يقدرو كم زنبرو إزدما عددا محبرة قطبا والشجرات يقابرون كم زنبرة زحبرة كيلا فيزيوترابي أبت هوسبيتال أتو تشوى متخلة حجقنا سالاتي حدشن زمنا والنوتي بقرابة قرقلوت كرخبو كم زبقعو أبريهم ميديكال دايركتور هوسبيتال عد غيح دكتور تأجز أب كفلز قبوغنو اتو هوسبيتال استمالة أقلقلوت نخهب كتسالي تعري كايد مسنحو إذا تواددو زلوخة ناتو فرا مخانو بمتكاس هالك تقلقلتي زكال المخانو حبيرو ات هوسبيتال ابز عامت زي ملؤناتن بقعتن زوهاب اغلقلوت زرقاقت استفالاليه زمناوي مسارحيتات كم زعات اغاز تقاسه حلافي اغلقلوت عنا دكتور ولد ابقرز كير بوغنو ازي نتقلقلتي عاب فتح كم زغانا بمحبار يوهان اوغليتو أبوال كوميتة عنان وزبا عد غيح أتو كفلت أقايدما حضراتات هوسبيتال أنا تمال أممتو أكان نايتي محبراوي فتحين من غاز هزكايد زلو قزيف صراح كم زخونة بمقلات بسم تقلقالي حزبي مسكان قريبو
ሆስፒታል ዓዲ ቀይሕ ካብ ንኡስ ዞባ ዓዲ ቀይሕ ከምኡውን ካብ ንኡስ ዞባታት ሰንዓፈ ጾሮና ማይ ዓይኒ ፈሮን ሰገነይትን ንዝመጹ ኣገልግሎት ይህብ ሚኒስትር ዜና ምስ ትካል ልምዓት ውድብ ሕብራት ሃገራት ብምትሕብባር ካብ ወርሒ ጥሪ 2022 ኣብ 3 እብረ ዘሰልጠኖም 130 ኣባላቱ ትማሊ 28 ሕዳር ብሰርቲፊኬት ኣመሪቑ እቲ ስልጠና ዓውድታት ስነ ምግባር ጋዜጠኛትን ኣተጋባብሩን ባእታታት ዜና ኣርትዖት ዜና ኣቀራርባ ዜና ውሕሉል ኣጠቃቅማ ማሕበራዊ ሚድያ ምትንታን ትሕዝቶ ሚድያታት ኣፀሓሕፋ ሓቅነቱ ዝተረጋገፀ ዜናን ሓበሬታን ኣገዳስነት መጽናዕትን ምድላው ንድፊ ቅድመ መስርሕን ከምኡውን ምድላው ሰነዳዊ ትረኻ ዘጠቃለለ እዩ ኣብቲ ኣብ ቀጽሪ ሚኒስትሪ ዜና ኣብ ዝርከብ ኣዳራሽ ሃገር ዝተኻየደ ናይ ምምራቕ ስነ ስርዓት ሚኒስትር ዜና ኣቶ የማነ ገብረ መስቀል ኣብ ዝሃቦ ቃል ምምዕባል ዓቕሚ ኣባላት ካብ ቀዳምነታት ሚኒስትሪ ዜና ምዃኑ ብምሕባር ነዚ ንምስማር መሻርክቲ ኣካላት ንዝገበርዎ ኣበርክቶ ብምምጓስ ነቲ ስልጠና ንዘካየዱን ንተመረቕትን ዮሃኖ ገሊጹ ወኪል ትካል ልምዓት ሕብራት ሃገራት ኣብ ኤርትራ ሚስተር ጄምስ ዋኪያጋ ብወገኑ ጋዜጠኛታት ንኽልተ ብልሒ ናይቲ ሞያ ብምግንዛብ ሓቅነት ዝረኸብዎ ሓበሬታ ንምርግጋጽን ታሪኽን ምዕባለታትን ሃገሮም ብናታቶም መንጽር ኣብ ምቅላሕ ዝያዳ ሓላፍነታውያን ክኾኑ ብምዝኽኻር መንግስቲ ኤርትራ ብሓፈሻ ሚኒስትሪ ዜና ድማ ብፍላይ ኣብ ምውሓስ ሸቶታት ዘላቒ ምዕባለ ዘካይዶ ዘሎ ጻዕሪ ዝምስገን ምዃኑ ኣብሪሁ ኣዋሃዲት ትካላት ሕብራት ሃገራት ኣብ ኤርትራ ሚስተር ኣይንስ ቾማ ብወግድኡ ተራ ሚድያ ኣብ መንቕቃ ሕብረተሰባትን ምድፋዕ ምምዕባል ሃገርን ዕዙዝ ምዃኑ ብምብራህ ሸቶታት ዘላቒ ልምዓት ኣብ ምስማርውን ዓብ ተራ ከም ዘለዎ ኣነጺሩ ብምትሕብባር ሚኒስትሪ ዜናን ትካል ልምዓት ውድብ ሕብራት ሃገራትን ዓመትን ፈረቓን ኣብ ዝቐጸለ ስልጠናታት ብጠቕላላ 75 ደቂ ኣንስትዮ ዝርከብዎም 186 ኣባላት ከም እተሳተፉ ሰነዳት ጨንፈር ምምዕባል ዓቕሚ ሰብ ሚኒስትሪ ዜና የነጽር ፖሊስ ዞባ ጋሽባርካ ነተማሃሮ ማእከላይን ካልኣይን ደረጃ ቤት ትምህርቲ ዱታ ኣፍልጦም ኣብ ሕጊ ትራፊክ ብምባል ሓደጋታት ትራፊክ ንምክልኻል ብንቕሓት ክዋስኡ ዝሕግዝ ኣስተምህሮ ብ26 ሕዳር ሂቡ ኣዛዚ ፖሊስ ትራፊክ ዞባ ጋሽባርካ ሜጀር ንርኣዮ ጸጋይ ኣብ ዝሃቦ መግለጺ ሓደጋታት ትራፊክ ብሰንኪ ዘይውሑስ ኣጠቃቅማ መስመራት መጓዓዝያ ከምኡውን ሸለልትነት መራሕትን ተጠቀምቲ ጽርግያን ከም ዝስዕብ ብምጥቃስ ኣፍልጦ ሕብረተሰብ ብሓፈሻ ናይ ተማሃሮ ድማ ብፍላይ ምዕባይ ኣብ ምንካይ ሓደጋታት ትራፊክ ልዑል ኣስተዋጽኦ ከም ዘለዎ ገሊጹ ሓላፊ ምክልኻል ሓደጋታት ኣቶ ያሲን መሐመድ ብወገኑ በብግዚኡ ዝውደብ ናይ ሕጊ ኣስተምህሮታት ኣብ ምኽባር ሕጊ ትራፊክን ድሕነት ጽርግያን ልዑል ተራ ከም ዘለዎ ብምሕባር ተማሃሮ ኣብነታውያን ኮይኖም ብሰንኪ ሸለልትነት ዘጋጥም ሓደጋታት ንምክታእ ኣብ ኣጠቃቅማ ጽርግያ ዘለዎም ኣፍልጦ ከዕብዩን ሕግታት ትራፊክ ከኽብሩን ኣተሓሳሲቡ ኣቶ ያሲን ኣስዒቡ ኣብ ዞባ ጋሽባርካ ኣብ ቀዳማይ 3 ርብዒ ናይ 2022 ብዘጋጠመ 291 ሓደጋታት 26 ሰባት ክሞቱ ከለዉ 394 መቕሰልቲ ከም ዘጋጠሞም ኣብ ንብረት ድማ ልዕሊ 4.6 ሚልዮን ናቕፋ ዝግመት ዕንወት ከም ዝወረደ ኣብሪሁ ብዘይካዚ ኣብ ወርሓት ጥቅምትን ሕዳርን ብዘጋጠመ 64 ሓደጋታት ሓደ ዜጋ ክመውት ከሎ 53 ኣካላዊ መቕሰልቲ ከም ዘጋጠሞም ኣብ ንብረት ድማ ዋጋ ልዕሊ 800,000 ናቕፋ ዕንወት ከም ዝወረደ ኣነጺሩ ዳይሬክተር ማእከላይን ካልኣይን ደረጃ ቤት ትምህርቲ ዱታ መምህር ሳምሶን ብርሃን ብግድኡ እቲ ኣስተምህሮ ኣዝዩ ኣገዳሲ ስለ ዝኾነ ብዝለዓለ ክድፋኣሉ ተማሃሮን መምህራንን ድማ ንዝቐሰሙ ኣስተምህሮ ኣብ ግብሪ ከውዕሉ ኣዘኻኺሩ ተማሃሮ ኣብ ዝሃብዎ ርእይቶ ዝተበላሸወ ምልክታት ትራፊክ ክጽገን ኣብ ወሰናስን ጽርግያ ዝበቆሉ ኣግራብ ድማ ጠንቅታት ሓደጋ ይኾኑ ከም ዘለዉ ክእለዩ ተላብዮም ዝስዕብ ሃገራዊ ዜናታት ምክታለም ክትቀጽሉ ድማ ደጊምና ብኸብር ንዕድም ኣብ ቻይና ሓድሽ ጅር ኦሚክሮን ቀንዲ ጠንቂ ናይቲ ተኸሲቱ ዘሎ ናህሪ መልከፍቲ ኮቪድ-19 ከም ዝኾነ ንምግለጺ ሰበስልጣን ጥዕና ሃገር ብምጥቃስ ማዕከናት ዜና ኣቃሊሐን
እዚ BF 7 ዝተሰሚ ሓድሽ ጅር ካብቲ ኣቀዲሙ ዝተመዝገበ ጅራት ልዑል ናይ ምልባዕ ባህሪ ዘለውን ንምንጻሩ ኣሸጋሪ ስለ ዝኾነን ከይተለለየ ኣብ ሓጺር እዋን ከስፋሕፍሕ ከም ዝኽኣለ ዝተቐሱ ሰብ መዝጥዕና ቻይና ኣብ ትሕቲ ቁጥጥር ንምውዓሉ ዝውሰድ ስጉምትታት ከም ዝተርር ኣረድዮም። ኣብታ ሃገር ለበዳ ኮቪድ-19 ካብ ዝኽሰት ዝለዓለ ምዃኑ ዝተገልጸ መጠን መልከፍቲ ንተኸታታሊ መዓልታት ክምዝገብ ምቕናዩ ዝሕብሩ ጸብጻባት እዚ ስክፍታታት ፈጢሩ ከም ዘሎ ይገልጹ። ነቲ ለበዳ ንምቁፅጻር መንግስቲ ቻይና ኣብ መብዛሕትአን ዓበይቲ ከተማታት ዜጋታት ኣብ ኣባይቶም ክሕየቡን ኣብያተ ትምህርቲ ክዕጾን ኣዚዙሎ። ፖሊሲ ዜሮ ኮቪድ-19 ዝኽተል መንግስቲ ቻይና ንዝኾነ ሓድሽ መልከፍቲ ኣብ ዝሓፀረ እዋን ኣብ ትሕቲ ቁፅፅር ንምውዓል ተረርቲ ስጉምትታት ክወስድ ምጽንሑ ዝፍለጥ እዩ። ፕሬዚደንት ቱርኪ ረሲብ ጣይብ ኤርዶጋን ኣብ ደቡባዊ ክፋል ሶርያ ካብ ሽበራውያን ጉጅለታት ነጻ ዝኾነ 30 ኪሎ ሜትር ኮሪዶር ንምርግጋጽ ዝእግም ከም ዘየለ ኣፍሊጡ። በቲ ቱርኪ ኣብ ሶርያ ተካይዶ ወታደራዊ ወፍሪ ዝኾነ ወገን ክሻቐል የብሉን ዝበለ ፕሬዚደንት ኤርዶጋን ኣብ ልዕሊ ዕላማታት ሶርያውያን ኩርዳውያን ዝካየድ ዘሎ መጥቃዕታት ብዝሓየለ መልክዑ ከም ዝቕጽል ኣፍሊጡ። ሚኒስተር ምክልኻል ቱርኪ ብወገኑ ሰራዊት ሃገሩ ንምሉእ መጥቃዕቲ ድልው ክኸውን ትእዛዝ ኣመሓላሊፍሎ። በዚ ድማ እቲ ፈኸም እናበለ ዝቕጽል ጸንሐ ወታደራዊ ወጥሪ ናብ ክፉት ዕጥቃዊ ግጭት ክዓርግ ከም ዝኽእል ይእመት ኣሎ። ዕጡቓት ሶርያውያን ኩርዳውያን ከም መልሰ ግብሪ ናይቲ ኣብ ልዕሊኦም ዝካየድ ዘሎ ድብዳብ ናብ ውሽጢ መሬት ቱርኪ ናይ ሞርታርን ሮኬትን መጥቃዕቲ ከም ዘካየዱ ጸብጻባት ይሕብሩ። መንግስታት ሶርያን ሩስያን ነዚ ቱርኪ ተሸባሸበሉ ዘላ ቀጥታዊ ወታደራዊ ወፍሪ ዝኹንን መግለጺታት ከውፅኣ ምጽንሐን ይፍለጥ። መንግስቲ ኣሜሪካ ብወገኑ ደብዳብ ቱርኪ ኣብ ልዕሊ ዕላማታት ሶርያውያን ኩርዳውያን ኣብ ሶርያ ተዋፊሩ ንዝርከብ ሰራዊት ሃገሩ ጸጥታዊ ስግኣት ከም ዝፈጥር እዩ ዝሕብር ዘሎ። ኩናት ዩክሬን ካብ ዝጅምር ልዕሊ $70 ቢልዮን ዝዋግኡ ኣጽዋር ዝለኣኸትላ ኣሜሪካ ነዊሕ ርሕቀት ዝውንጨፍ ስራቐ ስርዓተ ሮኬት ክትሰደላ ምዃና ኣፍሊጣ። እቲ ዘመናዊ ኣጽዋር ኣብ ፈለማ ኣዋርሕ ናይ 2023 ናብ ዩክሬን ከኣቱ ከም ዝኽእል ቤት ጽሕፈት ምክልኻል ኣሜሪካ ፔንታጎን ኣሚቱሎ። እዚ ሓድሽ ኣጽዋር ንጸጥታ ሩስያ ኣብ ሓደጋ ዘእቱ ክኸውን ከም ዝኽእል ዝእምቱ ወታደራውያን ክኢላታት ኣብ ሞንጎ ሩስያን ኣሜሪካን ዝጸንሐ ወታደራዊ ምትፍናን መሊሱ ክዕርጎ ተኽእሎት ከም ዘሎ ይጠቕሱ። ኩናት ዩክሬን ኣብ ምጉሃር ዝለዓለ ተራ ዘለዎን ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ንሩስያ ንምድኻም ተደጋጋሚ እገዳታት ክውስናላ ምጽንሐን ይፍለጥ። ይኹን እምበር እቲ ስጉምትታት ነቲ ኩናት ከጋድዶ እምበር ክህድኦ ከም ዘይከኣለ ጸብጻባት ይረድኡ። ኩናት ዩክሬን ብቐንዱ ንሩስያ ንምድኻም ተባሂሉ ብሃገራት ምዕራብ ዝተሃንደሰ ምዃኑ ክሕበር ጸኒሑ እዩ። መንግስቲ ቬኔዙዌላን ተቃዋሚ ሰልፍታ ሃገርን ፍልልያቶም ንምጽባብ ኣብ ስምምዕ ከም ዝበጽሑ ኣፍሊጦም። ወከልቲ ክልቲኦም ወገናት ኣብ ሜክሲኮ ከካይድዎ ኣብ ዝቐነዩ ዘተ ሰላም ኣብ ማሕበራዊ ድሕነት ዜጋታት ብሓፈሻ ትምህርቲ ጥዕናን ካልእ መሰረታዊ ጠለባትን ድማ ብፍላይ ንምውሓስ ዘኽእል ስምምዓት ከም ዝኸተሙ ተገሊጹሎ። ብዘይካዚ ክልቲኦም ወገናት ኣብ 2024 ክካየድ ተመዲቡ ንዘሎ ፕሬዝደንታዊ ምርጫ ብውሑስ መገዲ ንምስልሳል ኣብ ምርድዳእ ከም ዝበጽሑ ተፈሊጡ። እዚ ኣብ ሞንጎ መንግስቲ ቬኔዙዌላን ተቃዋሚ ሰልፍን ተበፂሑ ዘሎ ስምምዕ ኣሜሪካ ኣደስኪላቶ ንዘላ ገንዘብ ተሃገር ክትለቆ ባይታ ዘጣጥሕ ከም ዝኾነ ዝግለጽ ዘሎ። በዚ ድማ እቲ ስምምዕ ኣብ ሞንጎ ኣሜሪካን ቬኔዙዌላን ዝጸንሐ ዘይምቅዳው ብኸፊል ክህድኦ ተኽእሎ ከም ዘሎ ይእመት። ኣሜሪካን ቬኔዙዌላን ኣብ ሞንጎን ተፈጢሩ ንዘሎ ዘይምቅዳው ንምህዳእ ካብ ዝሓለፈ ቀረባ ኣዋርሕ ዲፕሎማስያዊ ርክባት ከካይዳ ምጽናሕን ይግለጽ። ቬኔዙዌላ ንፖሊሲታት ኣሜሪካ ብትሪ ካብ ዝቃወሙ ሃገራት ምዃና ዝጠቕሱ ጸብጻባት ብሰንኪ ግዳይ ተደጋጋሚ እገዳታት ኣሜሪካ ክትከውን ምጽናሓ የረዱ።
ፖሊስ ኤውሮጳዊ ሕብረት ዩሮፖል ምስ አህዱታት ጸጥታ ዝተፈላለዩ ሃገራት ኤውሮጳን ኤስያን ብምትሕብባር ብዘካየዱ ስርሒት ኣብ ምስግጋር ዘይሕጋዊ ዕጸፋር ዝተዋፊሩ ነጸናሐ ጉጅለ ገበኛታት ኣብ ተቀይዲ ከም ዘእተወ ኣፍሊጡ በቲ ኣብ ቤልጅየም ስዊዘርላንድ ሕብራት ኢማራት ዓረብ ፈረንሳን ስጳኛን ዝተኻየደ ስርሒት አባላትን መራሕትን ናይቲ ጉጅለ ምዃኖም ዝተገልጹ 49 ሰባት ተቃይዶም ኣለዉ ዩሮፖል ኣብ መግለጺኡ እቲ በቲ ስርሒት ዝተታሕዘ ጉጅለ ንንግዲ ዘይሕጋዊ ዕጸፋር ስብሓፈሻ ናይ ኮኬይን ድማ ብፍላይ ኣብ ሃገር ኤውሮጳ ተቋጻጺሩ ምጽንሑ ሓቢሩ እቲ ጉጅለ ብወደባት ሮተርዳምን አንትወርፕን ልዑል መጠን ዘለዎ ዘይሕጋዊ ዕጸፋርስ ካብ ሃገራት ደቡብ ኣሜሪካ ናብ ኤውሮጳ ከእቱ ምጽንሑ ተፈሊጡሎ ኣብ እዋን መግዛእቲ ካብ ናይጀርያ ተዘሚቱ ኣብ ኣብያተ መዘክር ብሪጣንያ ዝጸንሐ ጥንታዊ ቅርስታት ናብ መበቆል ዓዱ ንኸመለስ ኣብ ስምምዕ ከም እተበጽሐ ተቓሊሑ እቲ ኣብ ሞንጎ መንግስቲ ናይጀርያን ኣብ ከተማ ለንደን ዝርከብ ብሕታዊ ቤተ መዘክርን ብዝተበጽሐ ስምምዕ ናብ መበቆል ዓዱ ዝምለስ ቅርስታት ብሪጣንያ ኣብ 1897 ካብ ጥንታዊ ንግስነት ቤኒን ዝዘመተቶ ብቁጥሪ 72 ክኸውን ከሎ መብዛሕትኡ ካብ ነሓሰ ዝተሰርቀ ቅርስታት ምዃኑ ተገሊጹ ይኹን እምበር ዋንነት ናይቲ ቅርስታት ናብ መንግስቲ ናይጀርያ እኳ እንተተመልሰ ዝበዝሐ ካብቲ ቅርስታት ኣብ ዝነበሮ ቤተ መዘክር ክጸንሕ ምዃኑ ተሓቢሩ ዘሎ ሃገራት ኤውሮጳ ኣብ ቤተ መዘክረን ዝርከብ ተዘምተ ቅርስታት ኣፍሪቃ ናብ መበቆል ዓድታቱ ክመልሳ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ መንግስቲ ፈረንሳ ገለ ካብቲ ኣብ 1890ታት ብሰራዊቱ ዝተዘምተ ቅርስታት ኣብ መወዳእታ 2021 ናብ ሪፓብሊክ ቤኒን ከም ዝመለሰ ዝዝከር እዩ ልዕሊ 9 ሚእታዊት ካብ ጥንታዊ መበቆላዊ ቅርስታት ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበረ ሃገራት ከም ዘሎ ጸብጻባት ይረድኡ ኣብ ቤልጅየም 180,000 ኣብ ጀርመን 75,000 ኣብ ብሪጣንያ 73,000 ኣብ ፈረንሳ 70,000 ኣብ ሆላንድ 66,000 ኣብ ኣሜሪካ ድማ ልዕሊ 50,000 ካብ ኣፍሪቃ ዝተዘምተ ጥንታዊ ቅርስታት ከም ዘሎ እዩ ዝግለጽ ዜናታት ቅድሚ ምዝዛምና ኣርስታት ዝኾነ ጻኽረኩም ኣብ ኣስመራ ክወሃብ ዝቐነየ ስልጠና ምርምር ስነ ጥንቲ ፕሮጀክት ኣዱሊስ ተዛዚሙ ኣብ ንኡዘባ ለጉዕ ዓንሰባ ወፍሪ ክታበት መንሽሮ ክሳድ ማህፀን 95 ሚእታዊት ከም እተዓወተ ተሓቢሩ ኣብ ሆስፒታል ዓዲ ቀይሕ ዝተዋደደ ዘመናዊ መሳርሒታት ፊዚዮቴራፒ ንተገልገልቲ መሰርሖ ዝፈጥር ምዃኑ ተገሊጹ ኣብ ቻይና ሓድሽ ጁር ኦሚክሮን ቀንዲ ጠንቂ ናይ ተኸሲቱ ዘሎ ናህሪ መልከፍቲ ኮቪድ-19 ከም ዝኾነ ተገሊጹ ቱርኪ ኣብ ደቡባዊ ክፋል ሶርያ ካብ ሽበራውን ነፃ ዝኾነ ኮሪዶር ንምርግጋጽ ዝእግማ ከም ዝየለ ኣፍሊጣ ኣሜሪካ ነዊሕ ርሕቀት ክውንጨፍ ዝኽእል ዝራቐቐ ስርዓተ ሮኬት ናብ ዩክሬን ከም እትልእኽ ኣፍሊጣ ናይዚ ሰዓት ዜና ቢዛዘ ምስ ተረፉ መደባት ኤርቲቪ ንሓድገኩም ብወገና